በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአብይ ኃይል ወስልጣን አሰረው ለሰይጣን ወአግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ አምላክና ንኃጢአትና ደምሲሱ ንጸላኢና ስዒሩ መቃብር ክፈትለይ መግነዝ ፍትሕለይ ከይበለ በኃይል ስልጣኑ ተንሲኡ ናብ ሰማይ ዓረጊሞ ቅዱስ እግዚአብሔር አምላክና ነዚ ሁሉ ዕለት ስለዝገበረልና ከነመስግኖ ይግባአና እዩ። ንስሙ ኩሉ ጊዜ ምስጋና እንዳሃምና ክነብር ናይ እግዚአብሔር አምላክ ሰናይ ፍቃድ ይኹነና። ሰላም እግዚአብሔር አምላክ ምስኩላትኩም ይኹን። ክቡራት ተኸታተልቲ ናይዚ መንፈሳዊ ቻነል እዚ መንፈሳዊ ቻነል እዚ ናይ ሓውኹም ዘርእዩ ስም ናይዚ መንፈሳዊ ቻነል ዝኻ ዘኢየሱስ ዝብል ዘኢየሱስ ቃሉ ናይ ግእዝ እዩ። ዘ ማለት ናይ ማለት እዩ። ኢየሱስ ካ ፈውሲ መድኃኒት ጎይታ መድኃኒና አምላክና ፈጣሪና ንማለት እዩ። ዘ ንስመይ ቀዳመይቲ ፊደል መጸውዒት ንኽትኮነኒ ኮንኩን ገይረያ። ዘ ማለት ብናይ ግእዝ እታ ትግርኛ ንፈጣ ዘ ሓንቲ ፊደል ከም ሓንቲ ቃል እያ። ኣብ ናይ ትግርኛ ቃል ዋንነት ንኽንገልጽ ሓደ ነገር ናይ ኩስቶ እዩ ከም ንብል፣ ኣብ ናይ ግእዝ ከዓ ዘ ዝብል ንባዕላታ ፊደል ከም ቃል እያ ማለት። ሕጂ ዘኢየሱስ እያ ትብል ታ ቻነል ስምና። ዘኢየሱስ ማለት ከዓ ናይ ኢየሱስ እዩ። ኣነ ናይ ኢየሱስ ክርስቶስ እየ፣ ኣነ ናይ ኣምላኽ እየ ንምባል ክጠቕመኒ ኢለ እታ ቃል መሪፅ እያ ማለት። ስለዚ ብስመይ እታ ዘ ዘርእያ እታ ኢየሱስ ከዓ ኢየሱስ ጎይታ ኣምላኽ ከይትብልዋ ዘኢየሱስ ማለት ናይ ኢየሱስ እዩ ብናይ ቋንቋ ናይ ግእዝ ስለዝኾነት እያ። ሓራይ ከም ፍቓድ ኣምላኽ ንእሽተይ ፃንሒት ንገብር ኢና። ቅድሚኡ ግን ከምዚ ትሪኑ ዘለኹም በዚ ሓዳሽ ቻነል መፅአ ዘለኹ እዚ ሓዳሽ ቻነል ንምንታይ ኣውፅአያ ስለምንታይ ሓንቲ ኸላትኒ ነዚኣ ገይረ ንእሽተይ ሓበሬታ ኸይቡ እሞ ድሓር ናብቲ ሒዝዮ ዘለኹ ንእሽተይ መደብ ክኸይደ። ሓራይ ከም ዝፍለጥ እቶም ትፈልጥዎ ኢኹም ካልእ ቻነል ኣላትኒ እያ መዝሙር በታ ዓቕመይ ዘሚረ ሸር ዝብለላ ዘርኡ ተስፋ ጋብር ትብል ማለት እዩ። ከምዚ ዝኾነ ኣብ ልዕሊ ቅድስት ቤተ ክርስቲያንና ይኹን ኣብ ልዕሊ ቦታትና ዝወርድ ፀለመን ዝወርድ ዝኾነ ነኽን ብሓፈሽኡ ወላ ኣብ ዝኾነ ሰብ ይኹን ዝወርድ ክርስቲያናዊ ዓይነት ኣቀራርባ እንድሕርየ ዝኾነ ዓገብ ይብል ነይረ ማለት እዩ። ሕጂ ምስ መዝሙር ሓዊሸ ስለ ዘውርድ ዝነበርኩ ከምኡ ክትሓወስ ኣይደለኹውን። እግዚአብሔር አምላክ ተዳረድየኒ ንስኹም ፀሎትኩም ተደጊፍኩምኒ ዝኾነ ናተይ መዝሙር ዘሚረ ብኡ ሸር ክብል ስለ መደብ ስለ ዘለኒ እዩ። ስለዚ እቲ ናይ መዝሙር በይኑ ኮነለ ኢለ ነዚኣ ሓዳስ ናይ ከምዚ ዝኾነ ዓገብ ክበሃል ኣለዎ ዝበልክዎ ሕርኽርኽ ዝበለን ነገር እዚስ ከምዚ ክኸውን የብሉን ንምንታይ ከም ዝተባሂሉ ንምንታይ ከም ዝተገይሩ ኣብ ዝብለሉ ግዜ ሸር ንኽብለለ እዚ ሓዳስ ናይ ዩቱብ ቻነል እዚኣ ከፊትያ ዘለኹ። ስለዚ እንተዳፈትኹም ሞ ነዚ መደብ ላይ ገይርኩም ክተበራትዑኒ እቲ ላይክ ነቲ ተረኣየነት ናይቲ ቪድዮ እቲ ናይ ዩቱብ ናብ ካልእ ሰብ ንኽባፃሕ ስለዚ ሕግዝ እዩ። ደስ ኢልኩም ከዓ ሓሳብኩም ክትህቡ ኣብቲ ዝህቦ ዝኾነ ሓሳባት ኣብቲ ዘውርዶ ቪድዮ ሓሳብኩም ክትገልጹ እቲ ናይ ርእቶ መውሃቢ ናይ ኮመንት ቦታ ኩሉ ግዜ ሴክሽን ክፍትዩ ኣብኡ ሓሳብኩም ክትህቡ ሳብስክራይብ ክትገብሩ ከዓ ይላወኩም ማለት እዩ። ግዴታ ኣይኮነን። ሪኢኹም ሞ እቲ ቪድዮ ንድሕር ጠቕመና ይፅቡቕ ይተልኩም ድሕር እዚኣስ ንእሽተይ ከሲበላ ተይልኩም ሳብስክራይብ ገርኩም ክትሓልፉ ይላወኩም። ስለዚ ናብታ ኣዳልያ ዘለኹ ከይደ ሕጂ ከም ፍቓድ ኣምላኽ ሓንቲ ቪድዮ ሒዘ መፅእ ኣለኹ። ኣብዚ ማስ ሜድያ ሸር ክትበሃል ዝረኣኽዋ እሞ ሪኢኻ ክሓልፋ ክብድ ዝበለትኒ ክዛረበላ ኣለኒ ዝበልኩ እያ ማለት። እሳ ከዓ ኣብ ልዕሊ ቅድስት ቤተ ክርስቲያንና ምእመናት ናይ ምእመናን ጓሳን ዝኾኑ ካህን ኣቦ ኣብቲ ክርከብዎ ዘይግብኦም ቦታ ኣብቲ ንሕና እሶም ክሳተፍዎ እዮም ኢልካ ዘይፅበዮም ቦታ ስለ ዝረኣኽዎም እሞ ነዚ ነገር ዝርኢኻ ኻ ትምልካ ክኽየድ ስለዘይከኣል ክነቅብ ዝኾንኩስ ዓገብ ንኽብል እሞ ብኡ መጠን ከዓ እቲ ዘይረኣየ ደሰምዐ ወዲ ቅድስት ቤተ ክርስቲያን ርኢዩን ሰሚዑን ናብቲ ዝምልከቶ ኣካል እቲ ጉዳይ ንኽበፅሕ መእረምታ ክግበረሉ ከዓ ስለ ዘሎ ከዳ እምበር ንኽነቅፍ ኢለ ኣይኮንኩን ማለት እዩ። ስለዚ ንቐፈታ ኣይኮነን እንታይ ዳ ዓገብ እዩ። ከምዚ ብፍላጥ ይኹን ብዘይፍላጥ ዝግበር ኩሉ ግዜ ዝረኣናዮ
اندحرنا تسب نفلطو خوينا مسانا الله خوينو باكار رخيبنا عقب كنبلو كريستياناوي غديتانا خنواصا ازي لا كلاتنا سرح كخوني اندحر مسانا بزي جن كا كنرخبه زي نخل اندحر كوين جن اتا حنت كنرخبلا نخل ازنا ماس ميديا ني 10 حدن كفله زمن سلازخونه سلازي نخومي لوردالو سلازي اسخم سمعكم نابتي زملكوتو اكان نخبصح شر نختبروا مالتي يلاوبكم نساخا حنت فيديو كل كتريوا يخم دحركا بقصيله انا حسابي كيبه انا بتعامي حما تسمعني بتعامي حزينه سلمنتاي اب كمز عينت درجه وديقوم تمابو انت عينت رديت سلازلو ويم ابتز وصو زلو غداي كرداني كالن سلازي نرايو محبيرنا دحر انا تحسابي او خبرده اسخم كا ابت كومنت ناي رؤيته موهابي كتصحفوا تقوليكم سلازي بلاي خبراي نرايا هرا كم زري ادلنا يا بتعم بزحزن نغري كمي كهان كنسوم ناي قدس بيت كريستيان ابو ناي مؤمنان غاسا بيدوم سغا ولد اغزابير فوتيتوم لتنزطميا نصحانا باغيعوم ناي يسكرس باغيعن زقلبو ابو كمزيلوم اب تقدس بيت كريستيان حاتياتيا حاتياتي لا مؤمنان كاو خرحقو كل غزي اتراناسا اوصيات سب كلو غايلا حاتيات تبللو اندعي كمي غرمي ما او ساتفو كمزيلوم كسعسعون ابت دانكيرا كحابرون ريم زلنا انا بتعامي غريمني ايكونن كينبل مسقل حيزوم ابتي رسون غايلا حانت حبتنا مصيا كتسالوم نرد لنا سلازي ولا حنتي كنا مخنا نخل ولا حنتي بلنا قدم حجي ذكرني اب اسرائيل كلخو اتوما اب اسرائيل زلو اثيوبيان بيت اسرائيل ايهوداويان اب اوريزا امنو كم زناتنا مطمطميان زغبرو حنتتا مسقله زيبلوم چرا يحزو نصلوم غبرو لك عبوتات كهانات امبر ايهوداويان امنت اوريتي ايتبلوم يخا سلازي قدم حجي ذكرني ابز ماس ميديا اتوم منافقان نتاني قدس بيت كريستيان انت وهادون مهره متقوم بلا ريوم بلو توهادس زيميوم كهاناتن كلو ابغايلا كميلم سعسلو كميلم بغنا اورغان غلي هارم يرو مالتي بتعقمنا خان حنا ايكونن ازيم بيت اسرائيل يوم ازيم ارتوكسو هادي يكونون ناي اوريتيم ابتناتهم هايماناتاوي بحالخا يفقدلو ميلنا خان زارم يرنا ابزيا غن حجي نريب زلنا الصوميلنا كون ولا ونكو نتي وشخا نخيت دعاسو اتنريم زلنا مسكل حزم يسالمم دلو دقم هذه سلازي ابزي انا انتاري بحطر زبن تاخذ دلي مسلكم كبرات سعبت كرسس اذا نغرزي نابتي زغبو سفرا نابتي زغبو كبصح زغبو خيدو لزما بزيوم اتزفصمو سلامنتا فصيممو مصحف قدساو رجيتناتو منتايو تحاتيتهم بتنا قدس بيت كريستياننا سرعاتن قننان مقصعاتو تنكو وهابهم
ማአረምታ ዲ ክዋሃቦም በቃ አባታዊ ግዴታኦም እቲ ቤተ ክርስቲያን ንኽዋጻ ኢለ ከም ድመስለኒ ዘማቦ ናይ ትግራይ ኦርቶዶክስ ተዋህዶ እዮም እታ ሸሪልዋ ዝራኽወውን ወዲ ጽዮን ዝብል ሓውና ትግራዋይ እዩ ስለዚ እዚ ነገር እዚ ናብቲ ናይ ትግራይ ኦርቶዶክስ ተዋህዶ አቦታት ዝኾኑ ጳጳሳት ካልኦቱን ቅዱሳት አቦታት ካህናት ዲያቆናትን መምህራን ወንጌልን ክበጽሕሞ ነቲ ህዝቢ ካብ ከምዚ ዓይነት ርድኢት ንኽወጽእ ጻዕር ክገብሩ ነዘም አቦኻ ማአረምታ ክህብዎም ንምባል ማለት እዩ ስለዚ ብጣዕሚ ዘሰኪፍ ንኽትሪኦ ዘሕፍር እዩ ከመይ ዓይነት ርድኢት ስለ ዘለዎም ከምዚ ኢሎም ኣብ ጓይላ ክስዕስዑ መስቀሎም ሒዞም ምኻ እንዳሳሎም ደቆም እንዳሳሎም ምሶም ምእመናን ደቆም ከምዚ ኢሎም ኣብ ዳንኬራ ከኣትዉ ክኢሎም ኣይደኖ ክርዳእኒ ከረን ስለዚ እታ ሕዚያ መጽ ዘለኹ ነዚ ሓጥር ዝበለት ያ እንተዳፈቲኹሞ ሸርግ ኢልኩም ናብ ካልእ ሰብ ንኽባጽሕሞ ናብቲ ደልየ ዘለኹ እቲ ዝምልከቶ ኣካል ንኽሪኦሞ ስጉምቲ ንኽወስ ዘሎ መተማቦ ናይ ቤተ ክርስቲያናዊ ቆነናዊ መቕጻዕቲ ተዋሂቦም ማአረምታ ንኽረኽቡ ኩላትና ክርስቲያናዊ ግዴታና ክንዋጻእ ኣብዚ ይላወበኩም ማለት እዩ ስለዚ በዛ ቅድስ ቤተ ክርስቲያን እዚኣ እንግደስ ዘበልና ኩላትና ከምዚ ዓይነት ክንርኢ ከለና ምንቃፍ ኣይኮነን ምሕማይ ኣይኮነን እንታይ ዳ ዓገብ ምባል እዩ ዓገብ ምባል በይኒኡ ነቐፌታ ካኻል እዩ ስለዚ ዓገብ ኢልና ነቲ ሰብ ምእራም ክእረም ከም ዘለዎ ንገብር ማለት እዩ ምክንያቱ ከምቲ መስፍን እስራኤል ቅዱስ ኢያሱ ቦናት ዝበሎ ክሳብ መዓሲኹም ብክልተ እግርኹም ተሕንክሱ ነቶም ኣብቲ ናይ ዕብዳን ዘመን ዝነበሩ ክምሉ ኣቦታት ከም ዘምልኽዎም ዝነበሩ ጣዖት ንዖም ዲኹም ተምልኹ ወላሲ ነቲ ባሕሪ ጨዲዱ ኣብ ሰሃራ ን40 ዓመት ብሓንቲ ጫማ ብሓንቲ ክዳን ተንከባኪቡ ልዕል ኮይኑ ክሳብ ሕጂ ዘጽናሐኩም ህይወት ንእግዚአብሔር ንመንኹም ትመርጹ ኢሉ ንህዝቢ እስራኤል ምሸሸገርዎ ዝበሎም በቃ ሕጂ ከዓ ናብ ትመትከላስ ኣበይ ደሎ ንመን ኢና ንመርዝ ንኣምላኽ ወላ ስንጣዖት ስለዚ ብጣዕሚ ኣነ ተባቦ ምስራኾም ገሪምኒ እዩ ብጣዕሚ ሰንቢደ ስለዚ ናብ ዝምልከቶ ኣካል ንኽበጽሕ ኩላትኩም ሸሪልኩም ክርስቲያናዊ ግዴታኹም ክትዋጹ ሓደራ ይብለኩም ኣብ ቀጻሊ ብኻልእ ሕሶ ክሳብ ንራኸብ እግዚአብሔር ኣምላኽ ኣብ ዘለናዮ ሰላም ክህበናን ብሰላም ክሕልወናን ነብዚ ኣብ ሃገርናን ኣብ ከባቢናን እንሪኦ ዘለና እንሰምዖ ዘለና ኩናትን ወረኪናትን እግዚአብሔር ኣምላኽ ያኸለኩም ኢሉ ነቲ ጸሊም ደበና ናይ ኩናት ቀንጢጡ ጻዕዳ ደበና ናይ ሓጎስን ደስታን ናይ ፍስሓን ሓስየትን ክገብረልና እግዚአብሔር ኣምላኽ ናሰናይ ፍቃድ ይኹነና ክሳብ ሰዓት ዝን ክሳብ ዕለት ዝን ብህይወት ብጥዕና ስለ ደጽናሕና ቅዱስ እግዚአብሔር ኣምላኽና ክብሪ ምስጋና ይኹኖ ወስብሐት ለእግዚአብሔር አሜን